እዚህ መጽ ወለዶ መጥዩሎ ተንሱ በአጀብ ይቀበሎ ሃይ በትዝርዶ ዝፈልጦ مرحبا ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ አቦን ገርሃቦ ማውዒና ግሩን ህጸቦ ነብላዓዮ ነስቲዮ ነስግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትቆቦ ምስ አበይ ዓጅቦ ይምሃር የዝንዓዮ የምብቦ ትባህሊ ታሪኽ ዓደቦ አደረኻ ንብሎ ንላቦ አደረኻ አሕሊፍካ ኸይትህቦ ንሓላፍ መገዲ ንወደቦ እስራን ሐደን ግንቦት ክልተ ሽሕን እስራን ኣብ ርሑቕን ኣብ ቀረባን ኮንኩም ንመደባት መስትያት ቤትና ኣብ ምክትታል ዘለኹም ክቡራት ተኸታተልትና ከመይ ትውዕሉ ንሎሚ ሓሙስ ንዓኹም ቀሪብናዮ ዘለና መደብ ንመዓልቲ 24 ግንቦት ዝምልከት ፖለቲካዊ ፅሑፍ ክኸውን ክሳብ ብፍፃሚ መደብና ተኸታተሉና መጀመርያ ናብ ኣውሮጳ ኣብ ዝኣተናሉ እሞ ኣብ መዕቆቢ ስደተኛታት ካብ ዝተፈላለዩ ክፋላት ዓለም ምስ ዝመፁ ብሓደ ክንነብር ምስ ጀመርና ንመላለዩ ዝኣክል ንሓድሕድና ካበየኖት ሃገራት ከም ዝመፃና ክንተሓታተት ይዝከረኒ ገሊኦም ናይጀርያ ዒራቅ ኣፍጋኒስታን ክብሉ ከለዉ ገለ ከዓ ሶማል ኢራን እናበሉ ዝመፁለን ሃገራት ይዝርዝሩ እዘን ሃገራት ኣቐዲምና ብዛዕበአን ብዙሕ ስለ ዝሰማዕና ኣይሓደሳናን እዛ ንሕና መፂና ላይልና ዝነገርናዮም ኤርትራ ግን ንብዙሓት ሓዳስያ ነይራ ዳርጋ ኩሎም ንፈለማ እዋኒና ንሰምዓ ዘለና እናበሉ ኣበይ ከም እትርከብ ኣብ ካርታ ዓለም ከነመልክተሎም ከዓ ይሓቱና ነይሮም ኤርትራ ጥቓ ኢትዮጵያን ሱዳንን ኣብ ወሰናስን ቀይሕ ባሕሪ ትርከብ ሃገር እያ ምስ በልናዮም ግን ቀልጢፎም ቆብ የብሉና ነይሮም እቲ ዝገርም ሓደ እዋን ካብ ቲበትን ኩርዲስታንን ዝበሃላ ሃገራትና መፂና ዝብሉ ምስ ሰማዕና ንሕና እውን ሰሚዕናየን ዘይንፈልጥ ሃገራት እባ ኣለዋ እየን እናበልና ነቶም ስደተኛታት ሃገራቶም ማለት ቲበትን ኩርዲስታንን ኣበይ ከም ዝርከባ ኣጥቢቕና ሓተትናዮም ንሳቶም ግን ከምቲ ንሕና ብኹርዓት ሃገርና እትርከበሉ ክፍሊ ዓለም ብዘይ ዕጥይጢ ዘርኣናዮም ከምኡ ክገብሩ ኣይከኣሉን እቶም ካብ ቲበት መፂና ዝበሉ ጸኒሖም ኣብ ትሕቲ ቻይና ከም ዝመሓደሩን ገና ነፃ ዝወፁ ህዝቢ ከም ዘይኮኑን ክሳብ ሕጂ ከዓ ብቻይናዊ ዜግነቶም ዓለም ከም እትፈልጦም ገሊፆምልና ሓደ ካብቶም ኩርዳውያን ኢና ዝበሉና ኣነ እውን ዓለም ትፈልጦ ሃገር የብለይን ገና ኣብ ትሕቲ ቱርኪ ኢና ዘለና ክብልን ከሎ እቲ ካልኣዩ ከዓ ኣነ ድማ ኩርዳዊ ድኣ ይኹን እምበር ናይ ዒራቅ ኩርዲ ኮይነ ሕጂ ከም ዒራቃዊ እየ ዝፍለጥ በለና ስለዚ እዞም ሰባት ብወግዒ ኣብ ወረቓቕቶም ቻይናውያን ዒራቃውያንን ቱርካውያንን እዮም ማለት እዩ ዝገርም እዩ ሓደ ኣብ ኣውሮጳ ነዊሕ ዝገበረ ኤርትራዊ ክተሓጋገዘና ኣብኡ ምሳና ስለ ዝነበረ ከዓ ሕልፍ ተመክርኡ ኣካፈለና እዚ ሓድሽ ኣይኮነን በለና ንሕና እውን ኣብ ሰማንያታት ፈለማ ናብ ጀርመን ምስኣተና ሙሉእ ዓለምን መንግስቲ ጀርመንን ከም ኢትዮጵያውያን እዮም ዝፈልጡና ነይሮም ኤርትራውያን ኢና እንተበልናዮም ኣበይ ዘላ ኤርትራ እስክርኢና ይብሉና እሞ ከነርእዮም ኣይንኽእልን ነርና ፈቲና ከይፈተና ኢትዮጵያውያን እናተፀዋዕና ከዓ ንነብር ነርና በለና እዚ ናይ ቅድሚ 29 ዓመታት ናይ ቀረባ ዝኽሪ እዩ ሎሚ ስደተኛታት ምዃን ዘኽርዕ እኳ እንተዘይኮነ ካብ ኤርትራ መፂና ክንብል ግን ኣበይ ዘላ ኤርትራ እያ ዝብለና የለን ሃገር ኣላትና እዚ ሓደ ዓብዪ ጽቡቕን ደስ ዘብልን ነገር እዩ ሰብ ሃገር እናሃለዎ ብኻልኦት ተጸቒጡ ብናይ ካልእ ዜግነት ስም ክጽዋዕ ብሓቂ ሕርኽርኽ ዝብል ነገር ኣለዎ ኤርትራ ከም ሃገር እንተዘይትምስረት ነይራ ኸዓ ክሳብ ሎሚ ፈቲና ከይፈተና ኣብ ዓለም ካብ ኢትዮጵያ ዝመፁ እናተባህልና ምተገለጽና ነርና እዚ ግን ኣብ ግንቦት 24/1991 ታሪኽ ኮይኑ ክሓልፍ ኮይኑ እዩ ሎሚ ኣፍ ልብና ነፊሕና ብሓርነት ከም ድላይና እንኾነላ ሃገር ድኣ የብልናን እምበር ካበይ ከም ዝመፃእና ከነረድእስ ኣይንሽገርን ኢና ዕለት 24 ግንቦት ኤርትራ ከም ሃገር ክትከውን ዝገበረት ዕለት ስለ ዝኾነት ከዓ ንዝክራ ሕማቅ ኣጋጣሚ ኮይኑ እቲ ብድሕሪ 24 ግንቦት ኤርትራን ህዝባን ክኾንዎ ዝግብኦም ስለ ዘይኮኑ ዘጉሂ እዩ እዚ ግን ኤርትራውነትካ ዘፅልእ ክኸውን ኣይግብአን
ሎሚ ድሕር 24 ግንቦት 1991 ኤርትራ ኣብ ህልም ዝበለ ምልኪ ኣብ ከቢድ ሃገራዊ ፍልሰት ን29 ዓመታት ብዝኸፍአ ጎደና እያ ትጓዓዝ ዘላ። ቅድሚ ነፃነት ካብ ዝተሰደ እቲ ድሕሪ ነፃነት ዝተፈናቐለ በዚሑ። ኣብ እዋን መግዛእትን ኣብ እዋን ነፃነትን ዘሎ ግፍዕታት ለውጢ የብሉን። ኤርትራ ልዑላዊት ሃገር ምዃና ዘሐጉስ እኳ እንተኾነ ሕጊ ኣልቦ ምዃና ግን ዘየደቅስ እዩ። ሎሚ ኣብ ደገ ተሰዲዱ ዝነበር ህዝቢ ኤርትራ ካብ ምሒር ምረት ኣብ ዓድና ቀሲና ዘይንነብረሉ ነፃነት ንምንታይ ከነብዕሎ ክሳብ ምባል በፂሑ እዩ። ከነብዕሎ ዝግበኣና ግን ስለ ዝጠዓመና ኩሉ ነገር ስለ ዝመላኣልና ዘይኮነ ሓንቲ ልዑላዊት ሃገር ስለ ዘላትና ጥራሕ ክሕጉሰና ግድን እዩ። እቲ ተሪፍና ዘሎ ምፍራስ ምልክን ምትካል ሕገ መንግስትን ከዓ ፅባሕ ብቓልስናን ብፃዕርናን ዘረጋገፅ ክኸውን እዩ። ሃገራት ኣፍሪቃ ዳርጋ ኩለን ነፃነተን ካብ ዝተፈላለዩ ናይ ኣውሮጳ ገዛእቲ ሓይልታት ምስተናገፋ ህዝበን ኣይጠዓሞምን። መራሕቲ ሃገራት ኣፍሪቃ ብወንበር ዝሰኸሩ ብሃብትን ፀጋታትን ሃገራቶም ዝተቆማጥዑን ዝተባላሸውን ኣብ ርእሲ ምዃኖም ኣብ ልዕሊ ድኻ ህዝቦም ማእለያ ዘይብሉ ግፍዕታት ዝፈፀሙ እዮም። ይኹን እምበር ኩለን ሃገራት ኣፍሪቃ መዓልቲ ምውላድ ሃገራትን ማለት መዓልቲ ነፃነተን የኽብራ እየን። ኤርትራውያን ሕማቅ ዕድል ኮይኑ ዕጫ ዝበዝሓ ሃገራት ኣፍሪቃ እዩ ኣጋጢሙና ዘሎ። እምበር ከምቲ ግቡእ ድኣ ሎም እኮ ህዝቢ ኤርትራ መዓልቲ ነፃነቱ ኣብ ስደት ኮይኑ ከብዕሎ ዘይኮነስ ኣፍ ልቡ ነፊሑ ኣብ ቅርዓት ኣባይቲ ኮይኑ እዩ ከብዕሎ ነይርዎ። ድሕሪ 29 ዓመታት ሎሚ ኤርትራ ናብ ጎደና ምዕባለ እናመረሸት ቁጠባኣ ሓፍ ዝበለት ፍርሒ ዘይነገሳ ኮይና ሓበን ህዝባ ክትከውን ይግባኣ ነይሩ። ዓይነት ተዓደሎ ግን ሃገርና ኣብ ዝነበረቶ ደሪቓ ቤተ መዘክርያ መሲላ ዘላ። ፀጋንስኢኖም ዝፈርሱ ዘለዉ መናድቓ፣ ቅጥራን ዝልብጦ ዝሰኣነ ዝተፈሓሓረ ጎደናታታ፣ መንእሰይ ዘይብሉ ብቆልዑን ሽማግለታትን ብፅምዋ ዝተዋሕጠ ደጌታታ ርኢኻ በኺኻ ኣይትፀግበላን። ሎሚ ድሕሪ 29 ዓመታት ህዝቢ ኤርትራ ኣብ ዓዱ ኮሪዑ ክሓርስን ክነግድን ዝግብኦ ንሓድሕዱ ብሕሱር ቃላት ኣብ ማሕበራዊ መራኸቢታት የዒንቱ ክናቆር ምርኣይ ካልእ እቲ ንመጻኢ ዘፈርሕ ዝገብሮ ናይ ኤርትራ ዕጫ እዩ። ማእለያ ዘይብሉ መስዋእቲ ከፊልካ ሃገር ድሕሪ ምስራሕ ነቲ ብድሕሪኡ ዝመፅእ ገጅፍ ፅንኩር መንገዲ ምዕባለን ምትካል ሕግን እንተጎሲኻዮ ከዓ ከምዛ ንዓና ኣጋጢማትና ዘላ እያ ትመፅእ። ሎሚ በዓል ቲበትን በዓል ኩርዲስታንን ነዚ ንሕና ዝበፃሕናዮ ምውናን ልዑላዊት ሃገር ክበፅሑ ብዙሕ መስዋእቲ ኣብ ምኽፋል ይርከቡ። መን ይፈልጥ ፅባሕ ከምዚ ኸማና ሰሊጥዎም ሃገር ድሕሪ ምስራሖም እውን ብመለኽትን ሕጊ ኣልቦነትን ክሰቐዩ ይኾኑ። ይኹን እምበር ምውናን ልዑላዊት ሃገር ቀሊል ስለ ዘይኮነ ንሱ ንባዕሉ እውን ዓብ ዓወት እዩ። ስለዚ ነቲ ዕለተ ነፃነቶም ብኽብሪ ክዝክርዋ እዮም። ድሕሪ ምውናን ልዑላዊት ሃገር እቲ ንሓንቲ ሃገር ልጓም ዝኾና ሕገ መንግስታ ክሳብ ዝኾነ ምትካል ሕጊ እቲ ዝዓበየ ዕዮ ገዛ ክኸውን ይግባእ። ሎሚ ቐነ ብኣጋጣሚ ዕለት 17 ግንቦት ኣብ ኖርዌይ መዓልቲ ሕገ መንግስቲ ወይ ቅዋም እቲ ሃገር ተኸቢሩ ነይሩ። ኖርዌይ ነቲ ዓብዪ ትርጉም እትህቦ ሕገ መንግስታ ዓመታዊ ብዓብ ክብሪ ትፅምብሎ። እዛ ሃገር ኣብ ዓለም ዝለዓለ ዝበሃል ደረጃ መነባብሮ ዘለዎም ሕጉሳት ህዝቢ ትውንን። እቲ ብ17 ግንቦት 1814 ዝፀደቐ ቅዋም ኖርዌይ ከዓ ነዚ ሃገር ኣብ ከምዚ ኮይናቶ ዘላ ደረጃ ንክትበፅሕ ሓጊዝዋ እዩ። እዛ ልዕሊ 5 ሚልዮን ህዝቢ እትውንን ንከተማ ኦስሎ ዋና ከተማ ዝገበረት ኖርዌይ ኣብ ኣውሮጳ ካብተን ቁጠበአን ሓፍ ዝበለን ዝተረጋግአ ፖለቲካዊ ህይወት ዘለወን ሃገር እያ። ብኖርዌይ ዘይቀንእ ከዓ ፅቡቕ ዘየፍትወሉ ጥራሕ ክኸውን ዝኽእል። መዓልቲ ነፃነት ንመዓልቲ ሕገ መንግስቲ እንተወሊዳ መፈፀምቲኣ ከምዛ ናይ ኖርዌይ ዓወት ብዓወት ትኸውን ማለት እዩ። ኣብ ሃገርና ግን ልዑላዊት ሃገር ድሕሪ ምውናና ብዛዕባ ሕጊ ብዙሕ ኣይሰራሕናን። እቲ ናይ በረኻ መራሒ ሰውራ ኣብ ልዑላዊት ሃገር ኤርትራ እውን መላኺ ሃገር ኮይኑ ክቕፅል በቂዑ። ንሱ ነዚ ሕጂ በፂሕዎ ዘሎ ማለት ገቢልዎ ዘሎ ናይ ስልጣን መብሓት ለይትን ቀትርን ክሰርሓሉ እንከሎ ህዝቢ ኤርትራ ግን ኣብ ልዕሊኡ ዓብ እምነት የሕዲሩ ስለ ዝነበረ ኣብ ምትካል ሕጊ ፀቒጡ ክሰርሕ ኣይደፋፍኦን። ሕጂ ከም ውፅኢቱ ልዑላዊት ሃገር ኤርትራ ናይ ውልቀ ሰባት ኮይና ሚልዮናት ከዓ ነቲ ሃገርና ዝብልዋ
كبرت مريتهم قديفهم أب سدات يركبوا نايلوب زمن معلت نتانت أب أوروبا لعل فرق مليون أب إيطوبيا لعل ربع مليون أب سودانون كندو أوز خوني إرتراوين كوتاس أم ملع علم أب فقرهم عسكرات كوينهم كبعلوا تقسيبه مالو تسفان قبر أب كتسالي كل هزبي إرترا شلب قلب كيبلة أب هاقرو أب لبو نفيحو حقو تخيلو يبعلا يخون إزي كون كخون جن حجون كالسي يدليو لولاويت حقر سلزلاتنا نحقوس نبعو لخاء كميسي معالت لدت حقرنا سلزخونة نتقو ديلنا النبلو نهزبن منقستن سرعات زتحس حقا منقستي أبايتا كنرقاء نكالس إزيت رح زيكونة دحر حقرن حقن هزبنا بقود طبا رؤسو حافيلو كنبرن كابدخنات كقلاقلن بوليسي كتابا كنحنسز كاب حجي كنحسبلو يقبأنا لولاويت حقر إيرترا شعو فحفحيلا كدمغه مستيات بيتنا مستيات بيتنا نحكينا مثل إيرترا من صغراء استفال عليه تصحفات تنك أسعاص المسلطاتن كعدم محتساتن حيزا بذكار يسكب رعب إننا ترى الوضع التغرب مدبيا فوتي لساني من يزعط واني عيسكتن عني عبتاقوت ملاخي قطاوخي قنا مستلي فتحي